ሰላም ክቡራት ኣሕዋት፣ ከመይ ትኾኑ? ሎማዓንቲ ኸዓ ከምዛ ትሪእዋ ዘለኹም ብዛዕባ ፓስት ፐርፌክት ይኸውን ኣርእስትና። ብጽሞና ንከታተል። ሕራይ፣ ሕጂ ብፎርምስ ንጀምር፣ ድሓር ናብ ዩዝስ ክንኣቱ ኢና ማለት እዩ። ሕጂ ከምዛ ትሪእዋ ዘለኹም ናይ ፓስት ፐርፌክት ፎርምስ ብክልቲኡ ናምበር፣ ሰለስቲኡ ፐርሰን ገይረ ማለት እዩ። እታ ኤግዛምፕል ወሲደያ ዘለኹ ቲች እያ። ራእይዋ፣ ኩላታ ሽሙ ገይረ ኣቢለያ ኣለኹ። እዚኣ እታ ፎርምስ ናታ ማለት እዩ። ሕጂ ናይ ፓስት ፐርፌክት ጥቕሚ ክርድኣና እንተኾይኑ መጀመርታ ምስ ሲምፕል ፓስት ክንርኢ ኢና እታ ሽሙ። ፓስት ፐርፌክት ኩሉ ግዜ ማለት ናይ ሕሉፍ ሕሉፍ ማለት እዩ። ናይ ሓደ ሕሉፍ ክዛረብ ከለኻስ ቅድሚኡ ካልእ ሕሉፍ ዝገበርካዮ ነገር ክትዛረብ ትኾንካ ብፓስት ፐርፌክት። ብትግርኛ ክልቲኡ ነይሩ ነይሩ እዩ። ሲምፕል ፓስት ኤንድ ፓስት ፐርፌክት ወላ ሓንቲ። ቅድሚ ከምዚ ምግባረይስ ከምዚ ገይረ ነይረ፣ ወይ ቅድሚ ከምዚ ምግባሩ ከምዚ ገይሩ ነይሩ፣ ወላ ሓንቲ። እቲ ብትግርኛ ትርጉም ፍልይ ዝበሃል የብሉን። ብእንግሊሽ ግን እታ ቅድሚ ሓደ ሕሉፍ ዝገበርካዮ ነገር ክትጥቀም ተኾንካ እንታይ ትጥቀም? ፓስት ፐርፌክት ማለት እዩ። ሕጂ እዚኣ ናለት ቀዳመይቲ፣ to talk about one action in the past we use the simple past ወይ ከዓ ፓስት ሲምፕል ማለት እዩ። ሓንቲ ኣክሽን ዝገበርናዮ እንተኾይና ከምቲ ዓንተወይ ዝበልኩኹም፣ ንኣብነት እዚኣ ሕጂ ረኣይዋ፣ ብኖርማል ብሲምፕል ፕሬዘንት ገይሩ ጀሚሩ ኣሎ። This lamp is a new one. I bought it last week ይብላ ኣሎ። ሕጂ ረኣይዎ፣ I had bought it last week ኣይተብልና፣ ምክንያቱ እዚኣ ዘላ እዚኣ እንታይ እያ? ሲምፕል ፕሬዘንት እያ ዘላ። እዚኣስ ሓዳሽ እያ፣ ብቐዳማይ ዝሓለፈ ሰሙን እየ ገዚአ እያ ብላ ኣሎ። ወላ ሓንቲ፣ ሓንቲ ፓስት ስለ ዝዛረብ ዘሎ ሓንቲ ሲምፕል ፓስት ጥራይ ንጥቀም። ኣብታ ካልኣይቲ ከዓ ረኣያ። We also use the past simple when one action comes straight after another, when someone reacts quickly ማለት እዩ። ቅልጥፍ ዝበለ እንተኾይኑ እውን ወላ እቲ ሓደ ነቲ ሓደ እንዳሰዓበ ከሎ ክልቲኡ ሲምፕል ፓስት ጌርና ክንሰርሕ ንኽእል ኢና። ንኣብነት ረኣይዋ ብዌን ዘላ፣ When the shot rang out, everyone threw themselves to the floor. ሕጂ እንታይ ዝብል ዘሎ? ኳሕ ምስ በለሲ ኩሉ ሰብ ኣብቲ ታሽሙ በጥ ኢሉ ከይዱ ተደርብዩ ማለት እዩ፣ ወዲቑ። ከምዚ ክትኮስ ከሎ ምሽ ታሽሙ ትገብር። ሕጂ እታ ኳሕ ድምፂ ቅድሚ ምድርባዮም እያ፣ ናብቲ ፍሎር ቅድሚ ምውደቖም እያ ኣጋጢማ። ግን ሸዓ ንሸዓ ስለ ዝኾነት ኳሕ ኳሕ ምስ ሰምዑ ኣብኣ ከለዉ ጣዕ ስለ ዝዓለቡ እታ ኮይና እቲኣ ዋላ ቅድሚ እቲኣ ትካየድ እምበር ክልቲአን ሲምፕል ፓስት እየን። ምክንያቱ እዚአን ኣውቶማቲካሊ እየን ታሽሙ ዝገብራ ዘለዋ፣ ሓደ ድሕሪ ሓደ ዝስዕባ ዘለዋ ማለት እዩ። Sometimes we could have options when we say that someone finished one action and did something. ኣብ ገለ ግን ሕጂ ከከምቲ ስትራክቸር ንፅሕፎ ማለት እዩ፣ ወይ ከዓ ወይ ብሲምፕል ጥራይ ጌርና ክንፅሕፍ ንኽእል ኢና፣ ወይ ከዓ ፓስት ፐርፌክት እንዳገበርና ክንፅሕፍ ንኽእል ኢና ኣብ ገለ ኣጋጣሚታት ማለት እዩ። ንኣብነት እዘን ክልተ ረኣይወን፣ እዘን ክልተ ንኡስ ቴክስት ኣለዋ እዚኣ። እታ ሓንቲ ብሲምፕል ፓስት ጥራይ ተፃሒፋ፣ እታ ሓንቲ ግን ፓስት ፐርፌክት ኣለዋ ማለት እዩ። ሕጂ እስከ ንረኣየን እሞ። ተክለ had a book. The book was about animals. ተክለ looked at the pictures on the first page. Then he turned the page, looked at the pictures on the second page. Then he turned the page again. The book had 30 pages in it. ተክለ looked at all the pictures on all the pages. ሕጂ እዚ ኩሉ በብሰንተንስ ገይሩ ስለ ፋሕ ስለ ዘበሎ ከምዚ ዓይነት ስትራክቸር ሕጂ ናይ ቆልዑ እዞም ኤለመንታሪ ዘለዎ ከምኡ እዩ። ኣብ ኣድቫንስድ ዝኾነ ናይ ኣካዳሚ ራይቲንግ ከምዚ ይፀሓፍን እዩ። ብሰንተንስ ኢልካ ታሽሙ እናገበርካ ቬሪ ታሽሙ ሲምፕል ታሽሙ ጌርካ ኣይፀሓፍን እዩ ብዚ። ከምዚ ግን ከም ዘሎ ርኢኹም ኣለኹ ማለት እዩ። ሕጂ ሓንቲ ነገር ከምዚኣ ገይረ፣ ድሕሪኡ ከምዚኣ ገይረ፣ ድሕሪኡ ከምዚኣ ገይረ እንዳቐፀልካ ሲኩንስ እንድሕር ኬድካ ወላ ሓንቲ ሲምፕል ፓስት ጥራይ ክትጥቀም ትኽእል ኢኻ። ኣብዛ ተኻልኣይቲ ዘላ ግን ረኣያ ሕጂ። እተን ዛንታ ሓንቲ እየን፣ ጥራይ ኣብቲ ስትራክቸር እዩ ከም ዝበልኩም ተፈላለዩ። ተክለ had a book። ተክለ መፅሓፍ ነይርዎ ማለት እያ። The book was about animals. ተክለ looked at the pictures on the first page. ተክለ ኣብታ ቀዳመይቲ ገጽ ናይታ መጽሓፍ ዘሎ ስእልታት ርእዩ። After ተክለ had looked at the pictures on the first page፣ ረኣይዋ ሕጂ እዚኣ ሲምፕል ፓስት ፐርፌክት እቲና ኣላ። ምክንያቱ after ተክለ had looked at the pictures on the first page፣ ድሕሪ ኣብታ ቀዳመይቲ ፔጅ ዘሎ ስእልታት ምስ ረኣየ፣ he turned the page። ድሕሪኡ እንታይ ገይሩ? እታ ሽሙ፣ እታ ፔጅ፣ እታ ገጽ ገንጺልዋ እብለና ኣሎ። ሕጂ ረኣይዎ። ሕጂ እተን ስትራክቸር ኣብ ሓንቲ ሰንተንስ ተእቲኻየን፣ እቲኣ ዘጋጠመት ድሕሪ እቲኣ፣ እታ ዘጋጠመት ኣቐዲማ ብፓስት ፐርፌክት፣ እታ ድሕሪኣ ትስዕብ ዘለኻ ብሲምፕል ፓስት ጌርካ ትቐጽላ ማለት እዩ። ካልኣይቲ ኸኣ ረኣይዋ፣ he turned the page and looked at the pictures on the second page። ሕጂ ድሓን እታ ካልኣይ ዘላ ካብኡ ዘሎ ኖርማል እዩ ቀጺሉ። ምኽንያቱ ሓንቲ ታሽም እያ ዘላ፣ ሓንቲ ሰንተንስ እያ። ሕጂ ርኢናዮ ምሽ ብኽልተ፣ ሓደ ኖርማል ሰንተንስ ፋሕ ክተብል ትኽእል ኢኻ፣ ካልኣይ ኣፍተር ገለ እንተ ኣእቲኻ፣ ኩሉ ግዜ ምስታ ኣፍተር ዘላ ታሽሙ እንታይ እያ? ፓስት ፐርፌክት እያ። ቢፎር ተኾይና ከዓኒ ሲምፕል ፓስት እያ፣ ድሕሪኣ ዘላ ኣብታ ሜን ክሎዝ ዘላ ግን ፓስት ፐርፌክት ትኸውን። ምስ ቢፎር ሕጂ እንታይ ሲምፕል ፓስት ኣሎ ኣብቲ ሳብ ክሎዝ፣ ኣብቲ ሜን ክሎዝ ከዓኒ ፓስት ፐርፌክት ኣሎ። ኣብ ኣፍተር ግን በንጻሩ፣ ኣብቲ ሳብ ክሎዝ እያ ዘላ እታ ፓስት ፐርፌክት፣ ኣብቲ ሜን ክሎዝ ሲምፕል ፓስት እያ ማለት እዩ። ሕጂ መብዛሕትኡ እዚ ሲምፕል ፓስት ገለ እቲ ሓደ ምስ ገበረ እቲ ሓደ ገይሩ ክንብል ኣፍተር ኤንድ ቢፎር ኢና ንገብር። ሕጂ ዋላ ነዚኣ ሰንተንስ ቢፎር ጌርና ክንሰርሓ ንኽእል ኢና። ረኣ ሕጂ፣ ስምዑኒ። Before he turned the page፣ ረኣይዋ ሕጂ። Before he turned the page፣ ተክለ had looked at the pictures on the first page። ረኣይዋ ሕጂ። እታ ቢፎር ኣበይ ኣምጺእናያ? ኣብዚኣ ሲምፕል ፓስት ዘላ ኢና ነምጽኣ። ኣፍተር ክንብል እንተኾይንና ግን ኣብታ ፓስት ፐርፌክት ዘላ ኣብኣ ነምጽኣ ማለት እዩ። ኣራይ ኣብዚ ኸኣ ኣብ ገለ ኣጋጣሚታት ሕጂ ፍልልይ ክህልዎ ይኽእል እዩ። ሲምፕል ፓስት ክትጥቀም ከለኻን ፓስት ፐርፌክት ክትጥቀም ከለኻን ኣብ ትርጉም ክፈላለ ይኽእል እዩ። ኣብ ከመይ ኩነታት ንሃለ ኣብዚ ረኣይዎ። When the meeting began, the boss arrived። ክልቲኤን ሕጂ እንታይ ኣለዋ እዚኤን? ሲምፕል ፓስት፣ ሲምፕል ፓስት ኣለዋ። The boss arrived and the meeting began። ሕጂ ረኣይዋ። እቲኣ ምስ ገጠማ ከምዚኣ ሪኣክት ዝበልናዮ፣ እሱ ምጽእ ምስ ኣበለስ ጅምር ኣቢላ ኣላ ማለት እዩ። When the boss arrived, the meeting has begun እንተልካ ግን፣ the meeting began before the boss arrived። ረኣይዋ ሕጂ። እቲ ታሽሞ መዓስ እዩ ጀሚሩ ነይሩ? ቅድሚ እቲ ቦስ ምምጽኡ ጀሚሩ እዩ ጸኒሕዎ። ምኽንያቱ እታ ምጅማር ሓንቲ እንድያ፣ ጅምር እያ ምሽ? Had begun ዝብል ዘሎ ሕጂ እንታይ እዩ? ጀሚሩ እዩ ጸኒሕዎ ንሱ ክመጽእ ከሎ። እሱ ክመጽእ ከሎስ እቲ ኣብ ምጅማር ቅድሚ ምምጽኡ ስለ ዝኾነት ፓስት ፐርፌክት ጌርናያ። ኣብቲኣ ግን ኣውቶማቲካሊ ጥራይ ሪኣክት ገይሩ መጺኡ፣ ክልቲኤን ሲምፕል ፓስት ጌርናያ ስለ ዘለና በታ ንቕድም ኣራይቭ ስለ ዘላ ድሕሪኡ ቢግን ታሽሙ ትቕጽል ኣላ ማለት እዩ። ኣራይ እዛ ትሕቲኣ ዘላ ሳልሰይቲ ኸኣ when Max spoke, Miranda put the phone down። ስፖክ ሕጂ ሲምፕል ፓስት እዩ ምሽ? ስፖክ ሕጂ ዋላ ሲምፕል ፓስት ይኹን ደኣ እምበር ኩሉ እቲ ዘረባ ምስ ወደአ ኣይኮነን ዝብል ዘሎ። ስፖክ እንተኢልካ ሕጂ እቲ ምንቅስቓስ ኣፍካ ማለት እዩ፣ መጀመርያ እያ ዋላ ሓንቲ። እዚ ሕጂ ኣኮምፕሊሽድ ታሽሙ ኣይኮነን፣ ኣቺቭመንት ኣክሽን እዩ ዝበሃል። ግን ደሓን ኣብኡ ኮንፊውዝ ከይገብረኩም፣ እታ ዘረባ ምስ ጀመረ፣ ዘረባ ምስ ጀመረ እያ ትብል ዘላ። ድሕሪኡ እታ ታሽሙ ኣቕሚጣታ። When Max started speaking ማለት እዩ። When Max has spoken, Miranda put the phone። ርኣይ ሕጂ ኻ እዚኣ። Had spoken እንተኢልዋ ግን እንታይ ገይርዋ ኣሎ? ኮምፕሊትድ ገይርዋ ኣሎ። Had spoken ሕጂ ምስ ወደአ። እቲኣ ስፖክ ተኾይና ኣብ መንጎ ታሽሙ ኢልናያ። Had spoke ተኾይኑ ግን ዘረባ ምስ ወደአስ እታ ፎን ሽዑ ኣቕሚጣታ። ርኣይዋ ሕጂ እዚ። ኣብ ከምዚ ስትራክቸር እውን ምስቲ ትርጉም ናይ ቨርብ ክፈላለ ይኽእል እዩ። ብጀነራል ግን እታ ፓስት ፐርፌክት ቅድሚ ናይ ሓደ ፓስት ዝተፈጸመ ነገር ትገልጽ ምዃና እዚኣ ክትሕዝዋ ኣለኩም። እዚኣ ኸኣ ርኣይዋ ሕጂ ኢፌክት ዘለዋ ምስ ኣቐዲማ ዘበለት ኢፌክት ዘለዋ። እዚ ሕጂ ኣብ ፕሬዘንት ፐርፌክት ተኾይኑ ከምዚ ኣብታ ቪድዮ ኣቢለዮ ዘለኹ፣ ምስ ሕጂ ምትእስሳር ዘለዎ ኢልናዮ። ኣብ ናይ ፓስት ፐርፌክት ግን ምስ ሕሉፍ ምትእስሳር ሃለዎ፣ ምስ ኣቐዲምካ ድሒሩ ስዒቡ ትገልጾ ዘለኻ ሕሉፍ ይሃልዎ ኣይሃልዎ ብዘየገድስ፣ ጥራይ ቅድሚኡ እንተኾይኑ ፓስት ፐርፌክት ንጥቀም። እዚኣ ግን ዘለዋ ርኣይዋ ሕጂ። ዘለዎ ክህልዎ ዘይክህልዎ ክእል ከም ዝበልናዮ። Example, the floor is clean ኢልና ምሽ? እንታይ ኮይኑ ክሊን ኮይኑ ኣሎ? Because ወይ ከዓ ኖርማል ሰንተንስ ከምዚኣ በይና ፈሊኻ፣ I have washed it። ስለ ዝሓጸብክዎ ጽሩይ ኣሎ። ሓጺበዮ ስለ ዘለኹ ጽሩይ ኣሎ። ከምኣ ኸኣ ናይ ፓስት ርኣያ። The floor was clean፣ ክሊን ጸኒሕዎ። እንታይ ኮይኑ ክሊን ኮይኑ? ቅድሚኡ I had washed it፣ ሓጺብዎ ስለ ዝነበረ። ከምዚኣ ማለት እዩ ሕጂ። ሕጂ እተን ርኢናየን ዘለና ናይ ፓስት ፐርፌክት ናይ ሓንቲ ኣክሽን ጥራይ ኢና ርኢና። ሓንቲ ኣክሽን ቅድሚ ሓደ ኣክሽን ዘጋጠመ። ወላ እውን ከምዛ ንሪኣ ዘለና ካልኣይቲ ከዓኒ we use past perfect for repeated actions that were done before another past time። እዚኣ ኸ ከምኣ ናይ ቅድሚ ሕሉፍ፣ ቅድሚ ሓደ ሕሉፍ ተደጋጋሚ ነገር ዝተገብረ እውን ክንጥቀም ንኽእል ኢና ማለት እዩ። እዚ past perfect። Example, I went ወይ ከዓ I would go, I used to go America every year when I was in Canada። እዚ ሕጂ እንታይ እያ? ከምቲ ዓንተወይ ዝበልኩኹም ናይ repeated action ናይ simple past ጌርና እዩ። ምኽንያቱ ኣብ ሕሉፍ ዝተወደአ ነገር ጥራይ ይዛረብ ዘሎ፣ ሓንቲ ሕልፍቲ ስለ ዝኾነ እዚኣ simple past ጥራይ ተጠቂምና። ኣብታ ትሕቲኣ ዘላ እንተርኢናያ ግን I had been to America six times when we met። ኣብቲ ክንራኸብ ከለና ሲ ሽዱሽተ ግዜ ንኣሜሪካ በፂሐ መፅየ ነይረ፣ ከይደ ነይረ ብላ ኣሎ ማለት እዩ። ራእይዋ ሕጂ እዚኣ had been ዘላ have been ገለታት፣ ምስ have gone ፍልልየን ገለታት ኢለ ናይ gone ታሽሙ እንድያ፣ ግን gone እንተኾይኑ ከይዱ ጥራይ ኢልናዮ። Been እንተኾይኑ ግን ኬድካ ምምላስ ከምኡ ኢለ ኣብታ ናይ present perfect ቪድዮ ኣብኣ ኣቢለ ኣለኹ። ረኣይዎ ኢኹም ድሕር ንዝያዳ መብርሂ። እዚኣ ግን እንታይ ዝብል ዘላ ሕጂ? እዚኣ ሕጂ repeated action እያ። ንኣሜሪካ ሽዱሽተ ግዜ ከይዱ፣ ሓንቲ single action ኣይኮነትን። ግን ክሳብ መዓስ ዝዛረብ ኣሎ? ክሳብ እታ ንራኸብ ብላ ኣሎ። እታ ምራኸቦም ሲ እቲ ሽዱሽተ ግዜ ዝኸዶ ቅድሚ ምርኻቦም ስለ ዝኾነ past perfect ጌርናዮ ማለት እዩ። ሓደ እዚኣ ኸ ናይ መወዳእታ ማለት እዩ ጥቕሚ፣ ሳልሰይቲ ጥቕሚ ናይ past perfect ንሓደ ቅድሚ ሓደ ሕሉፍ ዝነበረ state ማለት እዩ። እዚኣ state ሕጂ እዚኣ ዝብላ ዘሎ past state ሓደ ነገር ጠቒስካ ኣለኻ ናይ ሕሉፍ ቅድሚኡ ወይ ከዓ ክሳብ ኣብኡ ዝነበረ state፣ ዝቐፀለ state ይኹን ገለ ንገልፀሉ ማለት እዩ። Example, they have been friends for 6 months ዝብል ኣሎ። ሕጂ ኣብዚ ሕጂ እንታይ ገይሩ ኣብዚ ይገለፀን ዘሎ ግን እንታይ ዝብል ዘሎ ኣብቲ ሙሉእ ሓሳባት ተቆንጭላ ካብ ፓራግራፍ እኒኣ ተቆንጭላ መፅያ ትኸውን እዚኣ ሓደ ናይ ሕሉፍ ነገር time marker ታሽሙ ገይሩ ኣሎ፣ ጀሚሩ ኣሎ ብሰንተንስ ገይሩ። ሕጂ ቅድሚኡ፣ ቅድሚ እዚ፣ ቅድሚ እቲ ሕሉፍ ወይ ከዓ ማለት እዩ ን6 ወርሒ እንታይ ነይሮም? ኣዕሩኽ እዮም ፀኒሖም። ን6 ወርሒ ዝቐፀለ ዕርክነት ፀኒሕዎም እዩ ሽዑ። ኖርማል ናይ ሕሉፍ ጥራይ ተዝዛረብ ነይሩ እንታይ ምበለ? They were friends for 6 months ጥራይ ምበለ። Simple past ገይሩ፣ ምክንያቱ ሓንቲ past ጥራይ ዝዛረብ ዘሎ። እዚኣ ግን ሓንቲ past ኣልዒሉ ነይሩ፣ ቅድሚኣ ክንድዚ ነይሮም፣ ክንድዚ ወርሒ ኣዕሩኽ ነይሮም ክብል ተልዩ ስለ ዝደለየ እዩ ነዚኣ past perfect ኣምፂዋ ማለት እዩ። ካልኣይቲ ከዓ everything had seemed fine up to then። ራእይዋ ሕጂ then ገይሩ ፅቡቕ ገሊፅዋ ኣሎ። ሕጂ ክሳብ ሽዑስ ፅቡቕ እዩ ነይሩ። ዝኾነ ነገርሲ ደሓን እዩ ነይሩ ክሳብ ሽዑ፣ ዝኾነ ፀገም ኣይነበረን ይብላ ኣሎ። ሕጂ ክሳብ ሽዑ ይብላ ኣሎ። እታ ሽዑ ዝብላ ዘሎ ግን ከዓ ሓንቲ past ከም ዘላ ተገልፀልና ኣላ ማለት እዩ። እዚ ዝብሎ ዘሎስ ቅድሚ እታ ሓንቲ past ዝገለፃ then ዝበላ ዘሎ ቅድሚኣ እዩ ዝዛረብ ዘሎ፣ ብድሕሪኡ ኣይኮነን። ድሕሪኡ ተቐይሩ ኣሎ ማለት እዩ እቲ ፀገም። Fine ዝነበረስ ካልእ problem መፂኡ ኣሎ። ሓደ ናይ መወዳእታ example, the gunman had previously been in a prison for 3 years። ሕጂ እዚ gunman ዝብሎ ዘሎ እዞም ጋንጊስተር ምሽ ኣለዉ፣ እዞም ሽጉጥ ገለ ሒዙ ዝኸይድ ገበነኛ ከምኡ ማለት እዩ። እሱሲ ኣቐዲሙ 3 ዓመት ኣብ እስሪ ቤት ተኣሲሩ ነይሩ እዩ ይብል ኣሎ። ሕጂ ቅድሚ ሓደ ሕሉፍ ይዛረብ ዘሎ። ቀጻሊ past perfect ኮይና ብ state ትኹን ብ repeated action ትኹን ብ single action ትኹን ቅድሚ ሓደ action ናይ ሕሉፍ ዝጠቐስካዮ ቅድሚኡ ዘጋጠመ ነገር ክትገልጽ ኢኻ ትጥቀመሉ፣ ብሕጽር ዝበለ ማለት እዩ። እምበር ሰለስቲአን ከምዘን ዝረኣናየን ኣብ ሰለስቲአን እየን እተን ጥቕምናተን። እሞ ክቡራት ኣሕዋት፣ ናይ ሎማዓንቲ መደበይ እዘን ዝረኣኹመን እዮም ነይረን። ካልእ ትሕዝቶ ብካልእ ቪድዮ ክሳብ ንራኸብ ሰሰናዩ ንዓኹም።